ሕራይ፣ ኣነ ሓንቲ ትገርመኒ፣ ኣፍሒምና ትብል። እወ። ከም ተመክሮ ደቂ ተባዕትዮ እዮም ዕንጨይቲ ኣብዚ ሕብረተሰብሲ ደቂ ኣንስትዮ ፈሓም ከፍሕማስ ኣይተራእየን። ከመይ ጌርክን፣ ካበይ ተመኪርክን? ካብተን ዘፍሓማኸ ኣላ ዶ ኣብዚ? ኣነ ብዙሕ ገለ ነጥብታት፣ እተን ፈሓም እውን ትንክፍ ትንክፍ ተባሂለን ግን ክሰብ ተተንከፋ ኣይትንክፈንን እየን። ፈሓም ብልክዕ ይኽእሎ እየን ነይረን በዓል ሓረጉ ዘሙይ። ልክዕ ከምቶም ደቂ ተባዕትዮ ታሽሙ ዝገብርዎ ሰሪሐን። ኣነን ቤትናምን በዓል ኣልጋነሽ ኣይንኸይድን ነይርና። ኣምጻእቲ ኢና ነይርና፣ በዓል መድህን እዚአን ነምጽእ ኢና ነይርና። እቲ ቦታ ጽቡቕ ዕንጨይቲ ኣለዎ። እሰን ቅድሚ ድፋዕ ኮይኖም እቶም ወያነ ነዊን ነይሮም ብድሕሪአን። እዚ ፈሓም ብብዝሒ ተፋሒሙ ክሳብ ቤት ጽሕፈት ከይዱ እዩ። ጽቡቕ ፈሓም እዩ ተፋሒሙ። ልክዕ ከምቲ ዝርበብ ተረቢቡ፣ መንፈሲ ንእሽተ ትግበረላ፣ ትውላዕ፣ እወ። ፍሒማ ሓዲራ ኣብ ክሻታት መሊአን ጸኒሐን ሓበን ወየ ብሩኽ ጸጽዒኑ ከኣ ይኸይድ ንሕና ንወስድ። ትገርመካ። እዚ ነይሩ። ካሊእ ዕርቃን ከኣ ነይራ ዘይተተንከፈት። ሕጂ መሪር እንድዩ ኩሉ፣ ቃልስዎ መሪር እዩ። 17 ወይን ኣደነት ጥራይ ስለ ትሕዝ ተደራቢ እዩ ዝብሎ ኣነ ናይ 17። ኣብ ቶሚን ክንከይድ ከለና ንናቕፋ፣ ሓንቲ ሰኣን ድሕር ኣላ፣ ኩልና ኢና ንመላጠላ። ክዳን እንተላ ከኣ ኩልና ንኽዳና። ኣብ ወዲ ዓማር ኢና ንኸይድ፣ እተን ጨነውቲ ስረተን ማይ ምስ ነጠበን እዘን ናይ ናቕፋ ጨጓራት ሃሰስ ኢና ንብለን እሞ፣ ኣብአን እንታይ ንረክብ? እተን ጅባ እንድሕር ረኺብና፣ ጽቡቕ ተዓዊትና፣ ንዓን ውስድ ውስድ ኣቢልና ንኸይድ፣ ቁምጣ ስረ ክንገብረን። ኣነ ግን ካብቲ ጨጓር ገይረ፣ እዘን ኣጣል ካብ ወጀባ ዝመጻ ንዞም ቆልዑት ክሕረዳ ተባሂለን ስለ ዝነበራ፣ ጸባ ስለ ዝነበረን፣ ይደይባ ተባሂሎም ጸብራ ናባና ምስ መጻን መን ይሓልዎ ተባሂሉ ብሰለስተ። ኣነ ጤል ኣይፈልጥ፣ ጤሪ ኣይፈልጥ፣ ጤል ሓሊብ ኣይፈልጥን፣ ኣብታ ምሕላብ ግን ለሚደያ። ምስ መጹ ክርእዩ ንሓለፍትና፣ በዓል ወዲ ሙሳ፣ "እዋእ፣ ሎሚ ኸኣ ጓሳ ጌርክን" ኢሎሞ። ምኽንያቱ እታ ኮቦርታና ወዲ ዓከር እየ ተኸዲነ ዘለኹ፣ በዚ ኸኣ እዚ ተጨዲዱ ኸኣ ደም እዩ ዝተፍእ። እታ ጸባ ኸኣ ትፈልሕ ነይራ። እዚ ኩሉ ካሊእ ጸገም ዝነበረና ናይ ቁሪ ጸገም ነይሩ። ኣነ ካብቶም ቁሪ ዘይክእል እየ ነይረ። ግን እታ እቲ ግቡእ ኸኣ ክትፍጽም ለይቲ ብምሉእ ነተን ትክሸኑለን ዝሓደሩ ደቅና ኣብ መሸማዕ ወይ ኣብ ጎማ ናይ ላሲ ጌርና ሓጺብና ኣብ ኤሌክትሪክ ተቐይሩ ኢዳውና ደንዚዙ ንዓን ሓጺብና በዚ ኸኣ ይወርድ ጀበብ ይብል። እተን ክዳን እታ ቁምጣ ስረ ተካሊት ኣላ ንሳ በዚ ንሳ ኣብ ኣንዳ ፈሰስ ስጋብ ኣብዚታት ናይ ዝመጽእ ካልእ ጫማ ዝበሃል የለን። ጫማ ዝበሃል የለን። እቲ እግርና ኣልሚድናዮ ጽቡቕ ጌርና። ካልእ ክንከይድ ከለና ሰሚናር ወይ ገለ ክንገብር ከለና፣ ኣነ እንድሕር ጽብቕቲ ክሹኽ ኣላትኒ ወይ ጽብቕቲ ምሰረት ኣላ፣ ኣውጺአ ነታ ሓፍተይ እየ ዝህባ። ንሳ ተኸዲንክያ ከይዲ እየ ዝብላ። እቲ ሓልዮት ኣብኡ ዝነበረ ንሱ ልዕሊ ኩሉ ንሱ እዩ ኣጥዒምዎ እየ ዝብል። ብኩሉ ጽንኩር እዩ ነይሩ። ብኩሉ ጽንኩር ከሎ ግን እቲ ሰብ ጥዑም እዩ ነይሩ። ነቐፌታ ነይሩ፣ ሕጊ ነይሩ። ክዳውንትና እውን ከይተረፈ ፍሉጥ እዩ ነይሩ። መርፍእናን ፈትልናን ሓንቲ እያ ነይራ። ኣብታ ንሕና ዘለናዮ ኣንደረ እንድሕር ሓንቲ መርፍእን ፈትለላ ካብ ኣመሓረይቲ ኢና ንወስዳ ነይርና። ኣብቲ ናይ ሳሙና እንድሕር መጺና፣ ሳሙና ዝበሃል ኣይነበረናን። ኣነን ኣልጋነሽን ንታሕቲ ወሪድና፣ እዚ ሽብጢ ቡቃር ረኺብና፣ እቲ ካልእ ተወዲኡ ኣጣል በሊዕዎ፣ ካብኡ እንዳኣረና በዓል ጎሚዳ ረኺቦምና፣ ክርእዩና መጹ ነይሮም፣ ጎሚዳ መጹ ነይሩ። "እንታይ ትገብራ ደኣ?" ኢሎምና፣ ስቕ ኢልና ስሒቕና፣ ስቕ ኢልና ቆጽሊ ወዲ ቆጽሊ ንኣሪ ኣለና፣ መሕጸቢ ክዳን ኢልናዮም። ተመሊሶም። ኣብዚ ድሕሪ መስመር ስለ ዝነበረ፣ እቲ ሞያኦም ክዝክሮ፣ እቲ ናቶም ንዓና ዝነበሮም ንምሕጋዝ ወይ ከኣ ንተወፋይነት ዝነበሮም ኣብ ትሕቲ ጸላኢ እዮም ነይሮም። ሳሙና ጎማ ዘለዎ ጽቡቕ ሳሙና መጺኡና፣ ክልተ ግዜ ጥራይ ኢና ነዛ ርእስና ነዕፍረላ፣ ንርእስና ጥራይ። በዘን ሽብጢ ኸዓ ንሓጽብ። ካልእ እንታይ ኣምጺኦም? እታ ጃርዲን ምስ ረኣይዋ ውጽኢታ፣ ብምሉእ ዘርኢ ዞባ ዓንሰባ፣ ኣብቲ ከባቢ ናይ ዞባ ዓንሰባ ስለ ዝነበሩ፣ እዚ ኣውራጃ ሰንሒ ዝበሃል ዝነበረ ሽዑ፣ ካብኡ ዘርኢ ኣምጺኦም ብምሉእ ካሮት፣ ድንሽ፣ ዙኪኒ፣ ዝተፈላለየ፣ እቲ ጉዕ በርበረ እኳ ብቃሉ እዩ። እታ ዒላ ትበሃል ኣላ፣ ዒላ ኣይኳዓትናን ንሕና፣ ርባ እዩ። እቲ ናይ ደቅና ናይ ሽንትን ሓርዕን ንሓጽበሉ ዝነበርና ማይ ፈሊና እንታይ ጌርና? ነተን ናይ ኒዶ ናይ ግሪንላንድ እየን ዝበሃላ ነይረን እተን ጸባ፣ ንዐን ልክዕ ከምዚ እንታይ ሽሙ መንቀርቆር ሰሪሕና፣ ከምዚ ጌርና ኣደይብናዮ፣ ኣብ ሰለስተ ተመቒልና ከምዚ ጌርና ኢና ንግልብጣ። እታ ቦታ ከውሒ ዘይትንደል እያ ነይራ፣ ኣብ ጃርዲን ቀይርናያ። ኣብኡ ከኣኒ ድንሽ በሊዕና ምስ ደቅና፣ ኩሉ እቲ ዝብላዕ እቲ ዝግባእ መግቢ ናይ ደቅና ከኣ ክሽነ ናይ ደቅና ብጀካ እተን ክልተ ሓላፍነት ዝወስዳ ዝኾነ ሰብ ኣይኣትዋን እዩ። ኣብ ትምህርቲ ኩለን በብደረጃአን ትምህርተን ከይሓብኣልና ንዓና፣ ኣነ እቲ ዝቐሰምክዎ ቀለም እንድሕር ኮይኑ ኣብታ እንዳ 17 እዩ። ቁጽሪ ግን ኣይፈትዋን እየ ነይረ ሽዑ እየ ዝብል። ደቅና እውን ብሰዓታት እዮም ዝጠብዉ ነይሮም። ብሰዓታት እንዳጠበዉ ሰዓት 6 ኣጥቢኺ ስጋብ ሰዓት 11 ሃጸይነት ኣብ ዝያዳ ኣጥቃዕነት ትብል ዝነበረት ማሕታ ኢና ንመሃር ነርና ኣብቲ እዋን እቲ። ስጋብ ሰዓት 11 ንጸንሕ። ቆልዑት ፈጨጭ እዮም ዝብሉ። ኣነ ጸባ መሊኡ እዩ ነይሩኒ። እታ ጓለይ ግን ማሻላ እያ፣ ኩሉ እያ ትወስድ፣ ጡባን ዘይትገድፍ ጡብ እንዳማታ። ብዝኾነ ንመጽእ ማለት እዩ። ጓለይ ድርቀት ሒዝዋ፣ ድርቀት ምስ ሓዛ እናሃለዋ በዓል ሓያት ሓየኪ ኣይተመራስሕኒ፣ ብዚኣ ክትከዲ እንተደሊኺ ቀልጢፍ ክትኣለየለይ ዝበልኩሉ እዋን እዩ ሽዑ። ሽዑ ዶክተር ነይሩ፣ ኣብ ራብ ዶክተር ወሲዳ፣ ዶክተር ኣሰፋው ነይሩ፣ መርፉ ኣብ ሕቖኣ ወዲኡ፣ እታ ሽሙ ኮይና ቆልዓ ሓውያ ብዘይ ሰዓታት ኣጥብዋ ንሓያት ተባሂሉ። ሓያት ከኣ ሎሚ ኣብዚ ዝብጻሕ ነይሩ። ኣብ ሰለስተ በጺሓ ኣላ። ሕራይ ኪዳን፣ ኣብዑር ጸሚድኪ ትሓርሲ ከም ዝነበርኪ እቲ ብኣኼባ ተዛረብክዮ ርእየዮ እንዴ? እስከ ኣዘንትውልና በጃኺ። ሕራይ። እዋ፣ መቸም ሰውራ መምህር እዩ። ዘይንፈልጦ ፈሊጥና፣ ዋላ እኳ እቲ ናይ ሕርሻ ኣንፈት እንተነበረና፣ ኣብ ዓዲ ስለ ዝዓበና፣ ስጋዕ ጓል 12 ኣብ ዓዲ እየ ነይረ ኣነ። ኣቦይ ቁሩብ ጽግሞ ስለ ዝነበረ፣ ኣቲ ኣርዑት ነብዑር ጽዒኑ ክኸይድ ከሎ፣ ኣነ ኸኣ እቲ ነዊት ምስ ማሕረሽኡ ጸሚዱ ኸኣ ይህበኒ፣ ተሰኪመሉ ኸይድ ነይረ ማለት እዩ። ከምዚ ኣብ ዓድስ ከምዚ ጓል 12 ከይኮንኩ ከለኹ ማለት እዩ። ጓል 11 ገለ ከለኹሲ ከምዚ ተሰኪመ ኸይድ ነይረ። እሞ ካብ ዓደም ዝማት ንዓጸናፍ ክንደይ ኪሎ ሜተር እዩ። ሕጂ ብዝኾነ ግን ኣብ ሰውራ ኳደረ ዝበሃል ሕርሻ፣ ናይ ሕርሻ ነይርና፣ ኣብኡ መመጺኡ ድሓርሰልና ነይሩ። ኳደረ፣ ኣነ ክንደይ ግዜ ከከይደ ክሓርሰለን እየ ንጻብራ፣ ሕጂ ካብኣተን ክምህር ኣለኒ ስለ ዝበለ፣ ኣርባዕተ ሰብ ሃባኒ ኢሉ፣ ኣነ፣ ገነት ኣምሓረይቲ፣ እዛ ሓኪም ማለት እዩ፣ ሓኪምና ዝነበረት፣ ኣመተ ገብሩ ትበሃል ነይራ፣ ቅዱሳን ኪዳን እያ ትበሃል፣ ሓንቲ ኸኣ ርሻን ትበሃል ነይራ፣ ሃና ነርባዕቴና ንኸይድ። ብኣመተ ገብሩ ይጅምር እሞ፣ ኣመተ ገብሩ ነዛ ቆራቆሮ ምእሳር ስኢና። ኣልግስለይ፣ ኣልግስለይ ይብላ ግን ንዓኣ። ብዝኾነ ኣምሓረይቲ እዛ ኣባ ርሻን ከኣ ትጅምር እሞ፣ ቆራቆሮ ኣሲራ ኣብ ምንታይ ምስ በጽሐት እያ፣ ብዝኾነ ይኣብያ። ደሓር ገነት ኣምሓረይቲ ከኣ ትመጽእ። ገነት ኣምሓረይቲ ጀሚራ፣ ክትሓርስ ጀሚራ፣ ጽቡቕ ሓሪሳ፣ ኣብ መልሲ ግን ቁሩብ ትጽገም እሞ፣ በቃ፣ በቃ፣ ብዕራይ እዚ ክስታይ ከይትወግእለይ፣ ማሕርሻ ከይትወግእለይ ኢሉ ጠጠው ኣብላ። ንዒ ኸኣ እስኺ ኢሉ፣ ብዝኾነ እቲ ዝነበርና ኣንፈት ማለት እዩ፣ ጀሚረ፣ ሓደ ትልሚ ዝኸውን ሓሪሰ። በቃ፣ በቃ፣ ክኢል። ኖ፣ ኖ፣ እሱ እንዲ ሒዙልና መጺኡ ሽዑ ደኣ መምሃሪ። ሕጂ ክምህረን ስለ ዝኾንኩ ድሕሪኡ ግን ኣይከደንን እየ ኢሉ እዩ። ሕጂ ሓደ ትልሚ ምስ ሓረስኩ፣ በቃ፣ በቃ፣ ክኢልኪ ኣለኺ እስኺ፣ ድሕሪ ሕጂ ኣይመጽን እየ ኣነ። እዚ ብዕራይ እዚ ናይ እንዳ 70 እዩ፣ እዚ ብዕራይ እዚ ናይ እንዳ 74 እዩ። ናውቲ ማሕረስ ናይ ገዛና ኣለኪ፣ ጸሚድኪ፣ ሒዝክዮ መጺኺ ባዕልኺ ኣብዚኣ ትሓርሲ። ብዝኾነ እቲ ሓደ ብዕራይ ግን ናይ እንዳ 70 ጉልብት ኢሉ እዩ፣ እቲ እንዳ 74 ከኣ ድቕቕ ኢሉ እዩ። እዚ ብዕራይ እዚ ግን ነዚ ክወግእ ክብል ክሰብረልኪ ስለ ዝኾነ ቆራቑሮ ምሳር ከይትርስዒ ካብዘን ጋባታት ቆሪጽኪ ቆራቑሮ ትገብርሉ። ዋእ! ሕራይ ኢለ ብዝኾነ ከይደ ጽዒነ ክመጽእ ከለኹ እቲ ነዊተይ ከማን ምስኦም ክንዲ ዝጽዕኖ ተሰኪመ እየ መጽእ። ምስኦም ክጽዕኖ ነይርኒ፣ ክንዲ እቲ መገዲ ንውሓት ዘለዎ ካብ ናቕፋ ንጻብራሲ ኣብኡ ክጽዕኖም ነይርኒ ንዕኦም። ኣይጸዓንኩዎን፣ ተሰኪመ እየ መጽእ። እዞም ከቢድ ብረት ብምሉኦም ሓለፍቲ ስፖርት ምስኦም ኣብኣ ረኽቡኒ። እውይ፣ ኣቲ እንታይ ኮንኪ ደኣ? ኣቲ እንታይ ትገብሪ ኣለኺ? ብልኒ። መቸም ፈሪሐ ሰንቢደ ይሓልፍ። ከይተዛረብኩም ስቕ ኢለ ሓሊፈ። ተሰኪምካ ኣብዑር ትኽብክቢ ኣለኺ። ኣብዑረይ ቀቅድመይ ይኸዱ ኣለዎ፣ ኣነ ኸኣ ተሰኪመ እኸይድ ኣለኹ። ሕጂ ጻብራ ኣትየ፣ እቲ ኣርዕቶም ኣውሪደ፣ ብዝኾነ ኣብኡ መግቢ ሂበን ኣብዑር ሓዲረ፣ ንግሆ ጸሚደ፣ ጸሚደ ክሓርስ ከምቲ ዝበሎ ኳደረ ብዕራይ ጣዕ የብለን፣ እቲ ብዕራይ እሞ እታ ቆራቆሮ ክርትም ትብል። ቆሪጸ ጋባ ገብረሉ። እንደገና ይጅምር መሰበልኩ፣ ሓደ ቁሩብ ምስ ሓረስኩ ከዓ መሊሱ ከዓ ጣዕ የብላ ይሰብራ። ሰለስተ ግዜ ሰይሩ፣ ክልተ ዝቆረጽኩዎን ሓደ ናይቲ ናቶም ዝነበረ፣ ድሕሪኡ ክንዲ ገለ ዝኸውን ገይረ፣ ኣብታ ክስታይ ጥራይ ሕልቕ ኣቢለ ገይረሉ፣ ብኣኣ ሕርስ ውዒለ። ዋእ፣ ከምቲ ዓይነት እተናዮ ሽዑ ፍልይ ዝበለ፣ ማለት ኣጋጣሚ እንድዩ። ሽዑ ዝኣተወ ምለንዛናይ ኣይትበሊ፣ ካውሎ ኣይትበሊ፣ ጓዕ ኣይትበሊ፣ ካሮት ኣይትበሊ፣ ዝኣተወ ግን ፍልይ ዝበለ እዩ። በቃ ናይ ጓል ኣንስተይቲ ኮይኑ እዩ ከምኡ ኮይኑ ኢልና ንስሕቕ ነርና። ድሕሪኡ ኣስቴር ትበሃል፣ ንኣስቴር ትበሃል ምሂረ ከዓ ወዲኣ ኣነ ማለት እዩ። ኣነ ግን ኣብዚ ኣነ መሓረይቲ ደድንቓ፣ እቲ ዓንተወይ ክትገልፅ ፀኒሓ ዝሓፍተይ ኣተዓባብያ ገለ ኣለዎ ኢላ። ኣምሓረይቲ ካብ ኣዲስ ኣበባ ድመፀት እያ፣ ዋላ ሓንቲ ኣፍልጦ ይብላን። ስለዚ እቲ ክገብር እየ እንድሕር ኢልካ ግን ክትገብር ትኽእል ኢኻ። ኣብቲ ናይ ፈሓም ሕጂ፣ ኣብቲ ናይ ፈሓም ምፍሓም ዋላ ሓንቲ ፀገም የለን። ወዲ ተባዕታይ ዘብል የብሉ፣ ገለ ዘብል የብሉን። ሁራ ኣቢልካ ደይኮነ ኸማን ጉድጓድ ኩዒትካ፣ ነዲቕካ፣ ረቢብካ፣ ርሑስ ዕንጨቲ ቆሪፅካ እዩ ዝኸውን። ልክዕ ከምቲ ግቡኡስ ከምቲ ግቡኡ ብኣገባብ ኸማን። ተፍሕማ ነይርካ። ብዝኾነ ኣነ ሽዑ ዝተምሃርክዎ ስጋዕ ሕጂ ኣነ ፈሓም ኣብ ገዛ የፍሕም እየ። ቦታ ኣለኒ። እዚ ኩሉ ሰብ ክጫነቕ ከሎ ኣነ ተጫኒቐ ኣይፈልጥን እየ። ኣንቲ በይ ቦታኺ። ሓደ ግዜ ሲ ዕንጨቲ ይኹን ፈሓም ተሳኢኑ ነይሩ። ሕጂ ዓበይቲ ዕንጨቲ ነይረናኒ፣ ጉድጓድ ኩዒተ ፈሓም ገይረ፣ ዋ፣ ሰለስተ ኣርባዕተ ክሻ ገይረ መችም። ዋ፣ ነተን ደይብለን ዝብለን በበዛ ጸላም ወልወሊ ሂበየን። ብዝኾነ ኣብቲ ግዜ ጸገምካ ዝሃበካ ከዓ ነዚኣ ኩሉ ግዜ ዛረባላ። ካልእ ግን ኣላ ናትኪ ዝደልያ። ሓራስ ነርኪ። ሽዑ ለይቲ ዲኺ ሓሪስኪ፣ ወላ እንታይ እንድዒ? ካብቶም ዘሕረሱ ተልዮም ኣብዚ እኳ ብጣዕሚ ጽቡቕ ነይሩ። ካብ ገለሲ ኮበሮ ስርሕልና ኢለን መፅኤናኺ ብሓራስኪ። እስኪ ሳዕልልና። እወ፣ ኮበሮ ኣነ ባዕለይ ሰርሖ ባዕለይ ቀደ እየ። ማሲ ኮበሮ ምውቃዕ ፈቲ እየ። ሽዑ እምበር እቲ ገረወይና ካበይ ተቐሪቡ ጸንሐ? እቲ ቆርበት ከ? ኖ፣ ኖ። ንኮበሮ ክኸውን ስመን ኣዳለወልኪ? ከመይ ጌርኪ ኸ ብሓራስክሲ ሩባ ወሪድኪ? እንድዒ ትገርመካ፣ እስኪ ንገርና። ኣዘንትውልና፣ እቲ ጽቡቕ ጌርኪ። መጀመርያ ናይታ ኮበሮ ኣነ ዝለመድክዋ ቤት ምርሶራ እንድየ ነይረ። ቤት ምርሶራ ከለኹ ሰውራ ዕንጨቲ ከይደ፣ ሰለስተ ሰብ፣ ክልተ፣ ሓደ ኣውቲስታን ሓደ በቆልዑን ኣቐዲምና ከይድና ቀሪብና ክንጸንሕ ማለት እዩ፣ ገዳይም። ሕጂ ኣብዚኣ ቀትሪ ሰዓት 3 ኸውን ነቲ ናይ ቦታ ናይ ማይ ርኢናዮ ምስኦም ኮይንና ንመጽእ። እተን ሰለስተ ዋለት ሽዑ ክንስንክ ስለ ዘለና ሰዓት 3 ለይቲ ከይድና ከዓ ማይ ከነምጽእ ከይድና፣ ምሸት ቀሪብና ክንሓድር። ከነምጽእ ምስ ከድና ሰለስተ ዛብእ ኣብኡ ጸንሑና። ኣዛብእ ምጽእ ምስ በልናዮም እንጉ ይብሉ። ኡይ ከዓ ንሕና ምስኦም፣ ምኽንያቱ ብረት የብልናን። እቲ ኣውቲስታን እቲ በቆልዑን ብጉያ መጺኦምና፣ ነቲ ሓደ ቀቲሎሞ፣ ነቲ ሓደ ተወጊኡ ሃዲሙ፣ እቲ ሓደ ከይተተንከፈ ከይዱ። ነቲ እተወግአ፣ ነቲ እተቐትለ ጓሲስና ኣምጺና፣ ቁርባ ውርድ ኣቢልና፣ "በጃኹም ክትቀልጡለይ ነዚ" ብሎም። እዚ ናይ ዝብኡ ኮበሮ ኣይርከብን እዩ። ማለት ሲ ሰሚዐ ኣይፈልጥን እየ። እወ፣ እቲ ዝብኢ ዝበለጸ ኮበሮ እዩ፣ ይኸውን እዩ? እቲ ዝበለጸ እዩ ናይ ዝብኢ ኮበሮ ኣይርከብን እዩ። ብዝኾነ ግን ነዚ ዝብኢ ምስ ኣበዩኒ ጨናዊ እዩ ምስ ዝብኢ። ሕጂ ነዚ ዝብኢ ምስ ኣበዩኒ ነዛ ሻርባ ከምዚኣ ግብር ኣቢለ ኣፍንጫይ ባዕለይ ቀሊጠዮ። ቀሊጠ ሰሪሐዮ። ኮታስ ክልተ ኮበሮ ሰሪሐ። ክልተ ኮበሮ ሰሪሐ። ኣጋጣሚ እንታይ እዩ ናይቲ ከባቢ ድየ ለሚነ፣ ከመይ ድየ ርናተን ገረወኛ ከማን ኣይዝክረኒ። ጓል ማኢል እያ ምሳይ ወዘነት። ሕጂ ነዞም ኮበሮ ምስ ሰራሕክወን ኮታ ከመይ ድብለ ኮበሮ ኮይኑ ወሪድና ኮበሮና ሒዝና ኣብ ግዜ ኣውደ ዓመት ገለ ንጥቀመሉ ነርና። ብድሕሪኡ 81 ከዓ ኩነታት ዓማ ኮይኑ ፍርተራሪ ሒዝና ጋሽ ባርካ ንኸይድ። ጋሽ ባርካ ምስ ከድና ከዓ እንዳ 80 መፍለስ ቀቲሎምሎም መፁ ነዞም ፍርተራሪ። መፍለስ ከዓ ቅለጥለ ኢለ ናይ መፍለስ ከዓ ሰርሕ። ናይ መፍለስ ደድሕሪ ክስታይ እዩ፣ ደድሕሪ ዝብኢ እዩ፣ ጽቡቕ ኮበሮ፣ እዚ ኮበሮ እዩ። እንዳ 80 ምስ ረኣይዎ፣ ነቲ ኮበሮ ምስ ረኣይዎ፣ "በጃኽ እዛ ኮበሮ ሃብና ካልእ መፍለስ ከነምጽኣልኪ ኢና" ብሉኒ። ባህሊ እውን ነይሮም። ኣይበኩምኒ፣ ኣምጹለይ ቅድም ምስ ሰራሕክዎ ሽዑ ክትወስድዎ ኢሉ እዮም። ኖ፣ ኖ፣ ከነምጽኣልኪ ኢና ጸገም የለን ኢሎምና። ሕጂ ክስታይ ስለ ዘለና ገለ ኢሎም መቸም መኽኔታ ግብር ኣቢለን ክልተ ከበሮኦም ሒዞም ተበገሱ ተባሂሎም ከዓ ሒዞመን ከይዶም። ብኸምዚ እየ ጀሚረዮ። እዚኣ ግን እዛ ሓራስ ከለኹ ዝሰራሕክዋ ግን ቅድሚ ምሕራሰይ እንዳ 58 እየን። ግብጃ ኣለና እሞ ከበሮ ስርሕልና ብላኒ። ዋ ክሓርስ እንዲ ሕጂ። ኖ ኖ ደሓን ቅልጥፍ ኢልኪ ክትሰርሕልና ብጃኺ። ዋ ኣንታ ኣነ ወይ ሎሚ ወይ ጽባሕ ክሓርስ እየ ይብለን። ብዝኾነ ግን ግበርልና ደኣ ኢለን በላ ሓራይ እለኽኦ እብለን። ኣሊኸን ኣብቲ ሩባ። ናይ ምንታይ እቲ ቆርበት ሕጂ? ናይ ከብቲ እዩ። ንገለ ዝተሓርደ ኸውን ወይ ናይ ሕክምና ክኸውን ይኽእል ወይ ውሕጅ ደምጾ ክኸውን ይኽእል። ብዝኾነ ፍታ ሩባ እምኒ ጸቒጠን ወሓዚ እዩ ኣብኡ ገብድፍኦ። ኣነ ንለይቲ ተታሒዘ ሕርሲ። ንለይቲ ተታሒዘ ኣስየ የሕርስኒ ኣስመሮም። ደሓር ክሪኣኒ ዝመጻ መሲልዎ ምጽእ ኢለን። ሻዓ ኣብታ ደሊበሪ ከማን ደለኹ ይወጻኹን። ኪዳ እንዳ ሓሪሳ ብሎ። እወ ሓሪሳ ጽቡቕ ሓሪሳ ብለን። ሕራይ ኣበይ ኣላ ኸ ብሎ። ሓሪሳ እኳ እየ ዝብለክን ዘለኹ። ኣጂ ሰሚዐየን በቲ ፊኒስትራ ይብለን ሕጂ ንኣነ። ከይደ እዎ ከይዛረብኦ እሞ ከይፈልጠኒ። ደሓር እሱ ንምግብና ከይዱ ኣነ ፍታ መደቀሲየ ከይደ። ሕጂ ኪዳ ናበላ እንተይልክን ክትሕጸብ ከይዳ በልኦ። ሸን ከይዳ በልኦ እየ ኸን ኢለ እየን ከይደ። ኣብታ ሩባ ወሪደ ሰብ ልኢኸለን ንዕነ ቀልጥፋ ኢለየን። ክልተ ከበሮ ሕዛለይ እንዳልኩ ክልተ ከበሮ ብኣስራሕ ኣቢለለን ተመሊሰ። ኣስየ መጺኡ ጸኒሑ። ኣበይ ጸኒሕኺ? ኣበይ ከይዳ ከይደን ኢልወን። እንዳ 58 መጺአን ጸኒሐን። ኖ ኖ ሸንያ ከይዳ ብሎ። ደሓር ምጽእ ምሰልኩ ኣበይ ጸኒሕ ከይዳ ንብለኒ። በዚ ሸይን ኣርሒቐ ዶ ይብሎ። ዋ፣ ደንጒኺ ኢልኒ። እንታይ ክትገብሪ ኣብዚ ድሸን ገለ ኢሉ መቸም ደቂሰ። እታ ከበሮ ብኸምዚኣ እያ ተሰሪሓ። ከመይ ጌርኪ ክኢልኪ ግን? ድኻም ቃንዛ ኣሎ፣ ካልእ እውን ኣሎ። መድመይቲ ጠጠው ክትብሊ ትኽእልን። ሕጂ ሲ እወ፣ ኣሎ ግን እንድሕሪ ክገብሮ የልካስ ሽዑ ናይ ስምዓካን እዩ። እቲ ጉልበት ነይሩ፣ እቲ ሓይሊ ነይሩ። ከምዚ ሕጂ ይኮነን። ሕጂ ተዝኸውን ኣይምገበርኩን። ተፍሕሚ ዶ የለኽን ንሱ ደኣ? እወ፣ ኣነሲ ኣብቲ ናይ ገዛ ፈሓም ባዕለየ ፍሕም፣ ብጤለይ እውን ድሓር ደለ የብለይን ባዕለየ ዝሓርድ። ምልቕላቕ እውን እንተኾይኑ ሕጂ ኣብ ደቀይ በፂሐ እምበር ባዕለየ ዝልቕልቕ ገዛይ፣ ለቕላቓይ እውን ኣይፅውዕን። ሕጂ ኩሉ ሲ ከምዚታት ሲ ይገብር እየ፣ ክገብር እየ እንድሕር ኢልካ ዘይግበር የለን። ደሓር ኣብቲ ገዛና ኣነ ሓንቲ ስለ ዝኾንኩ ኩሉ ክገብር እየ በሃሊት እየ። ከምዚ ናይ 17 ጠናሳት ኮይና ብብኽያት ወሊድና፣ ክሳዕ ንሓርስ ስኾታ ብኽያት እዩ ነይሩ። ድሕሪኡ ግን ምስ ተለማመድና ኣብቲ 17 በዲህክና። ከም ነርባት ኮይና በዲህናዮ። ኣብዚ ግዜ እዚ ሕጂ ክሪኦ ከለኹ ኣነ ሓንቲ ስለ ዝኾንኩ ኣቦይ እውን ሓደ እዩ ከምዚ ናተይ ወዲ ይብሉ ጓል ይብሉ ኣነ ከዓ ከምኣ። እንቋዕ ገዛና ይተዓጽወት፣ እንቋዕ ወለድኩ ኣሕዋተይን ደቀይን ይብል ኣነ ሕጂ። ድሙቕ ጣቓዒት በጃ። እወ። ብጣዕሚ ጽቡቕ ናይ ብሓቂ፣ ዕውት ጓል ኣንስተይቲ ዳርጋ እታ 17 ሲ ቀሊል ኣይኮነን። እንታይ ትገብራ ነርክን? ብመደብ ታይም ቴብል ወፂኡ፣ ምግብና ማእቶት ዝኸይድ፣ ጀርዲን ዘስቲ፣ ትምህርቲ ከዓ ነይሩ፣ ኣካዳሚያዊ ትምህርቲ፣ ፖለቲካዊ ትምህርቲ። ኣብኡ ዝማዕበልና ኣለና፣ ኣብኡ መሃይምነት ዘጥፋእና ኣለና ሲ፣ እዚ ቀሊል ውፅኢት ኣይኮነን። ተመሊሰን ድፋዕ ከዓ ብደረጃ ሓላፍነት ክሳዕ መስዋእቲ ዝበፅሓ ሲ፣ እንዳ 17 ኡ ከለኻ፣ ከይደን ተኣኪበን ይሓርሳ፣ ይጠንሳ፣ እበልዓ፣ ደቀን የጥቡባ፣ ከሰራስርኦም ውዕላ። እዚ ኢሉ ዝሓስብ እንተልዩስ እዚ እዩ እቲ ታሪክ። 17 ሲ ቀሊል ኣይኮነን። ዋላ እቲ ሕጂ ኩሉ ገሊፀ ብዛዕት ናይ ገዛ ምስራሕ እምበር፣ ካብ ትሕቲ እንዳ 51 ሓደ ሰብኣይ እምኒ ፈሊፁ ክሻ ባሬላ ጌርና፣ ብክሻ ባሬላ ካብኡ ተሰኪምናዮ ኢና ናብቲ ጠናስ ዝበሃል ገዛ ንወስደ ነርና፣ ናብቲ እምባልቆ ዝበሃል ገዛ ንወስደ ነርና። ስለዚ ሲ ዋላ ኣብ ዓመት ኣብ ዓመት ገዛኻ ክትቅፅቅፅ ከለኻ፣ ጠናስ ከይድካ፣ ታእሽሙ ምፂኻ፣ ገዛኻ ቀፅቂፅካ፣ ደብዲብካ፣ ከም ብሓድሽ ሕዲስካ፣ ለሚፅካ፣ ኣብ ዓመት ዓመት ከምኡ እዩ። እቲ ክሳይ ዓመት ዓመት ኢኻ ተሐድሶ ነቲ ቀፅቀፅ ዝበሃልን ዋላ እቲ ምድብዳብ ዝበሃልን። ስለዚ ሲ ቀሊል ኣይኮነን። ዋላ እቲ ምሕራድ ዝበሃል ዘሎ ሕጂ ኣበይ ጀሚረ ኣነ? ኣብ ቤት ትምህርቲ ሰውራ እየ ጀሚረዮ። ጤል ምሕራድ። ገባር ትበሃል ለተ ገብርኤል ሽማ ትፈልጣ ትኾንክን ካምቦድያ እያ። ሕጂ ስውእቲ እያ። ልክዕ ከምዚ ወዲኣ ንነጭ ጓል ሓፍታ እያ ማለት እዩ። ሕጂ ምስዚኣ ኣብታ ዝነበርክዋ እንዳ ህፃናት 14 ጣል እየን ድሕረዳ ረቡዕ ረቡዕ። እዘን 14 ጣል ኣነ ሸውዓተ ወስድ፣ ገባር ሸውዓተ ትወስድ። ሸውዓተ ኣነ ጠብሕ፣ ገባር ሸውዓተ ትጠብሕ። እወ ካብኡ ኣብ ምምታር ሽዑ ናብተን ኣዋልድ ዝኸይድ ማለት እዩ። ናለ ዋላ ደሃብ ኣላ ኣብዚ ገለ ሽዑ ብሓንሳእ ዝነበርና ማለት እዩ። ሕራይ የቐንየልና። ካብኡ ዝጀመረ እዩ። ሕራይ የቐንየልና፣ የቐንየልና። እቶም ደቂ ተባዕትዮ ኸ ኣብኡ ከለኹም ኣብ ድፋዕ ድዩ እንታይ ገምጋም ነይርኩም? ትሰምዕዎ ዶ ነይርኩም እዚ ክገልፅኦ ዝፀንሓ? ኣነ ደሃብ ተስፋ ማርያም ሚካኤል ይበሃል። ምስ ኪዳን ካብ ቤት ትምህርቲ ሰውራ ትሒዝና ብሓደ ኢና ነርና ማለት እዩ። እዚኣ ኪዳን ካብ መጀመርያ ኣትሒዝና ካብ ታዕሊምን ገለን ብሓደስ ነርና። ኩሉ ስራሓ ናይ ወዲ ነገር ጥራሕ እዩ ስራሓ። ካብኡ ትሒዝና ኣብ መንሽሙ ንሳ ተኸስትነልና፣ ንሕና ገሊአን ንቐልጥ፣ ተንካባና ሒሽ ሕምቕ ዝበላ ከዓ መመቴርና ንህበን። ንሳ ኣኸስታኒትን ቀላጢትን እያ። ሕጂ ብኸምዚ ጌርና ቤት ትምህርቲ ሰውራ ን3 ዓመት ብሓደ ነርና። ሻድሻይ ወራር ኮይኑ ካብ ቤት ትምህርቲ ሰውራ ከቲትና ኣብ እንዳ 77 ተመዲብና ማለት እዩ። ኣብቲ ግዜ ሕርስን ጥንስን ከዓ ብሓደ ነርና። ሕጂ ኣብቲ ኣብ መስርዕና ባዕላ ትወስደና፣ እምባልቆ ዝበሃል ነው፣ ፃብራ በረኻ ኣሎ፣ ኣኻውሕ ዝበርትዖ፣ ኣብኡ ትወስደና፣ ዕንጨይቲ ንጎኑኽ፣ ንሰብር፣ ኩላህና ዱልዱላት ዓቕሚ ኣለና። እሳ እንታይ ፍሉይ ክእለት ኣለዎ? ናይ ፍሓም ምፍሓም ደብዲብካ። ንሳ በቲ ኩዒታ፣ በቲ ትድብድብ፣ ንሕና እቲ ዝወሰድና ክዳውንቲ ቆልዑ ከበርታታት ንሓፅብ፣ ንሳ ድብድብ ኣቢላ እቲ ፍሓም ተብሕመልና፣ ኣፍሒምና ብምሉኡ ንገዛና ሒዝና ንኸይድ። ብኸምዚ ንኹለን ነተን ትሕተና ዘለዋ መሳርዕ፣ ልዕለና ዘለዋ መሳርዕን፣ ሃየ እስከ ከምዚአን ግበራ፣ እዚአን እኮ እንዳብልዐካ ጥሪት እየን ዝብል ሳጓ ወፂእና ብድሕሪኡ። ሕጂ ኪዳንሲ፣ ናይ ኪዳንሲ ብዙሕ ከማን ዘይገለፀቶ ኣለዋ። ኩሉ ስራሓ ናይ ወዲ፣ ናይ ሰብኣይ ነገር እዩ። ምፅዓን ኣድጊ ኣይፅግማ፣ ብለይቲ ኣድጊ ኮብኪብካ ምኻድ ኣይፅግማ። ወላ እቶም ደቅና ከማን ከም ደቅና ኣይነሪኦምን ኢና። ዘላ ኣደ እያ ተጥብዎም። ክልተ ኬራት ኣለዋ። እታ ሓንቲ ናይ መግቢ ተመላልስ፣ እታ ሓንቲ ቆልዑ ትሕዝ። ብኸምዚ ስለ ዝኾነ እቶም ቆልዑት ኩላህና ከምቲ ዝክብልኦ ዝወዓላ ስለ ዝኾነ ብዙሕ ጸገም የብሉን። ስርሑ ግን ብጣዕሚ ይኸቢድ፣ ብጣዕሚ፣ ብጣዕሚ ይኸቢድ። ዕንጨይቲ ባዕልኻ ትሰብር፣ ሰውራ ዕንጨይቲ ትኸይድ፣ ኣዕኑ ድመስል ትኸይድ፣ ማሳ በዓል በቕሊ ገዳም እየን ዝኽእልኦ። ተሸከምቲ ንሕና ኢና። ኣብ እምኒ ኹን ኣብ ዕንጨይቲ ኹን ብጣዕሚ ይኸቢድ። ነቲ ከቢድ ነገር ግን በዲህና ደቅና ኣዕቢና ናህናን ደቂ ስውኣትናን ኣኪብና ኣቲና ኣብ ከምዚ ደረጃ በፂሕና። የቐንየልና። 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 ሕራይ፣ ስመይ ምሕረተኣብ ኪዳነ ኣክላ። መልኡ ንስኻትኩም ከ እንዶ ክትብል ጸኒሕክማና። እዋ፣ ባዕላተን ዝያዳ ክገልጽኦ ይምቅር። ንሕና እውን ልክዕ ከማኺ እቲ ገለገለ ዕላና እንድየን መበገሲ እውን ዝነበረ ኣብቲ ነካይዶ ዝነበርና ዋዕላ ትረኻ ይጥቀስ ስለ ዝነበረ ሓሓሊፉ፣ እዋ፣ መምስ ተተንከፈስ፣ እዚስ ብኸምኡ ዲና ክንሓልፎ ኢልና፣ ዝገርመኪ ቅድሚ 3 ዓመት፣ 4 ዓመት እያ እዛ መደብ እዚኣ ክትካየድ። ናይ ደቂ ኣንስትዮስ ብፍሉይ ክንገብር ኣለና፣ ናይ እንዳ 17 ኢልና ድሓሰብና። ብዝተፈላለየ ምኽንያት ኣይሰለጠናን። ሕጂ ገለ ክምልኣልኪ፣ ንኣብነት እዚ ናይ ኣደነት መራር እያ ትብላ ነይራ፣ ሚዛን። ፈረስ ሸቃጊለ ኢና ንብላ፣ ፈረስ ጥራሕ ኢላትክ እምበር። ሕጂ እንታይ ኣመራር ትኸውን መሲልኪ? ሓንቲ ኣብነት ክጠቕሰልኪ፣ በላይነሽ ዝብልዋ ነይራ። ምሳይ ኣብ ጋንታይ፣ ኣብዚ ኩነታት ናይ ባሮንቱ፣ ብርቱዕ ውግእ ኣብ ዝነበረሉ ግዜ፣ ረጓድያ፣ ጉልብትያ፣ ኣብ ውሽጢ ጸላኢ ንሕና ናይ ሞጎሎ ምስ ኣተና፣ ክልተ ጋንታ ኩሉ ግዜ ስለያ ንውሽጢ ይሓልፋ። ሕጂ ሓንቲ ጋንታ ናተይ ናይቲ ግንባር ሓለዋ ተባሂላ ንቕድሚት ኣትያ። ምስ ኣተና፣ ጸላኢ ብየማን ብጸጋም ሓሊፉና ኣብ ድፋዕ ይኣቱ። ንሕናስ ቅድሚት ኣለና። ድሓር ርኢ ተበልና ከይነንውሖ ነቲ ኩነታት ክንጠቅስ ተኸቢብና ማለት እዩ። ምስ ሰራዊት ጸላእስ ተሓዊስና። መን ኣላ ምሳና? ነፍሰ ጾር 7 ወርሒ ዘለዋ፣ ነፍሰ ጾር 7 ወርሒ ዘለዋ እዛ በላይነሽ ዝብለኪ ዘለኹ ምሳና ኣላ። ሕጂ ደው ኢላ ትኩስ፣ ደው ኢላ። ዋ፣ እንታይ ክትገብሪ ዘለኺ በላይነሽ? እንታይ ማለት እዩ ደው ኢልካ ምትኳስ? ደሓን ደሓን፣ ዋላ ሓንቲ ይገብረንን። ደሓር ኢና ንፈልጦ እቲ ሽግራ። ደው ኢላ እንታይ ትደሊ ዘላ ንሳ መሲሉ። እንዳ 17 ክትኣቱ፣ እታ ናይ ኣደነት መረር እያ ዝበለታ ኣብኡ ክትከውን ኣይደለየትን። መስዋእተይ ኣብዚ ኣሕጽረለይ ኢላ ግርም እዩ ዝብለን፣ ከይተሃረመት ከይተጨለፈት ከዓ እዚ ኩሉ ኩነታት ተኸቢብና በትን በትን ጭጭጭ እንዳበለ ጠጠው ኢላ ትትኩስ ትዋጋእ። ሓንቲ ከይተሃርመት ከዓ እዚ ኩሉ ምዝላቕ ናይ ባሩንቱ ኩነታት ሓሊፋቶ። ኣበይ ንፈልጥ ንሕና? ባኑና ዝበሃል ኣሎ ናይ ጋሽ ባርካ። ብኡ ምስ ሓዝና ነቲ ዝመጽእ ዝነበረ ድሕሪ ባረንቱ ዝሰዓበ ናይ ጸላኢ ምንቅስቓስ ንምዕጋት፣ ገለ ካብተን ምሳና ኣብቲ ኣሃዱ ገነት ሳንታ ኣንቶንዮ ትበሃል ነይራ፣ ሓንቲ ገለ ነይረን እተን ደቂ ኣንስትዮ። በላይነሽ እኮ ፔሪየድ ካብ ደይ መጻሲ ነዊሕ ግዜ ሞዴስ ወሲዳ ኣይትፈልጥን፣ በዚኣ እያ ትፍለጥ። ሞዴስ ገለ መለስ ኣይወሰደትን። ሕጂ ጠርጢረንኣ በዚኣ ሓታ፣ ንሕና ከዓ ምስ ርጉዳ ከዓ ኣይፍለጥን እዩ እቲ ጥንሳ። ካብኡ ሽዑ ድሕሪ ክንደይ ጥንሲ ኣለዋ ተባሂላ ንዕ ክትወርድ ኢልና። ክነግረኪ ክእልኒ ክትወርድ ምስ በልናያሲ ዳርጋ ክትሕባእ ኣብቲ ስንጭሮታት ኣይጸለእትን። ድሓር ብዝኾነ ግን ዕጥቂ ክውርዲ ተባሂሉስ ግዴታ እዩ። ዕጥቂ ክውርዲ ከምዚ ኢልኪ ኸዓ ኣብ ግንባር ክትቅጽሊ ትኽእልኒ ኢኺ። ፐሬድ ካብ ዘቋርጸኪ መኣስ እዩ? ኣነ ባዕለይ ተሓታ ድሓር ትነግረና። ተጻዋቲት እያ ኸዓ እቲ ጠጠው ኢልኪ ንምንታይ ትትኩሲ ክትብለኒ ከለኻ እኮ ሽዑ እየ ክድቅስ ደልየ ነይረ ክዓርፍ። እንዳ 17 ከይኣቱ ኢላትኒ። በሊ ኮይኑ ኣሎ ቆልዓ ድሒና መን እዩ ወዲ ድዩ ጓል ድዩ ክውለድ ኣይፈለጥናን። ነዚ ካብዚኣ ዝፍጠር ውላድ ግን ወዲ ይኹን ጓል ባኑና በልዮ ኢለ። በዚኣ ፋኒና እንዳበኸየት እየ ዝብለኪ ዘሎ። ካብ ዓውዲ ኲናት ካብ ብጾተይ ተፈልየ ኢላ እንዳ 17 ኣትያ ጓል ተወሊዳ ቃላ ኣይጠልመትን ባኑና ኢላታ። ድሕሪ ናጽነት ከማን ኣብ ደገ ኣላታ ጓል ተላሊናያ ረኺብናያ ኣከምዚ። ስለዚ እታ ቀዳመይቲ ነዘን ኣብዚ ዘለዋ ኩለን ብጾትና ካብ ተራ ኣትሒዝካ ክሳብ ደረጃ መራሒ ሓይልን መራሕቲ ጋንታታትን ኮይነን ዝዋግኣ ዝነበራ ኣርካናት እየን። ሕጂ ብዓይኒ ወተሃደራዊ ሳይንስ ክሪኦ ከለኹ ሕጂ ኣነ ፍሉይ እዩ እዚ ታሪኽ እዚ ፍሉይ። ኣብ ወተሃደራዊ ታሪኽ ዓለም ኣይትረኽቦና። ዝጠንስ ወተሃደር የለን። ንሕና ግን ዝጠንስ ወተሃደር ሒዝና ኢና ተዋጊእና። ኣብ ግንባር ጊንዳዕ ሬሳ ክለዓል ከሎ ንታሪኽ ክኾነኩም ሸውዓተ ደቂ ኣንስትዮ ኣብ ከብደን ተረኺቡ። ኣብ ናቕፋ ነብሰ ጾር ምዃና ሬሳ ክለዓል ከሎ፣ እዚ ኣስካሬን ክለዓል ከሎ ተረኺቡ። ሽክና ርእሲ ናይቲ ህፃን እወ። ኣብ ማህፀና ሕጂ ከም ዝነበረ። ወተሃደር ኮንካ፣ ብጣዕሚ። ኣደ ኮንካ ክትዋጋእ፣ ነብሰ ጾር ኮንካ ክትዋጋእ፣ ነብሰ ጾር ኮይነን ከይነግራ፣ ኣብ ዋላ ብዛዛማ ሓርነታዊ ኲናት ልክዕ ኣብ ድሮ ግንበት ዝተወልደት፣ 24 ግንቦት ዝተወልደት፣ ሰናይት እምባየ ትበሃል፣ ጥንሳ ሓቢኣ እዚ ኩሉ ውግእ ዛዛማ ሓርነታዊ ኲናት ነታ ዓርካ ዝነበረት መሓዛኣ እንድሕር ነጊርክለይ ክንጻላእ ኢና። ክትነግረላ ደልያ። ንዓይ እንድሕር ነጊርክለይ ሕጂ ኣብዛ ምቅርራብ ናይ መጨረሻ ዛዛማ ሓርነታዊ ኲናት ካብ ድፋዕ ተመሊሳ ተባሂለ ኣነ ክፍለጥ ኣይደልን እየ። እታ ዝኾነት ትኹን ከይትነግርለይ ኢላ። ንሳ ኸኣ ኣብ ሸውዓተ ሰብ እዮም። መራሒት መስርዕ ኮይና እያ። 7 ወርሒ ጥንሲ ሒዛ ከላ ዛዛማ ሓርነታዊ ኲናት ወዲኣቶ ኣስመራ ኣትያ። ድሕሪ ናጽነት ሓሪሳ። ሓበን ትበሃል ቆልዓ ኣላታ ተመሪዓ በዓልቲ ሓዳር ኮይና ኣላ። ሕጂ እቲ ዛንታ ኣዝዩ ፍሉይ እዩ። ኣነ ኣብ ጊነስ ኦፍ ሪከርድ ከማን ምኣተወ እንድሕር ብግቡእ ሒዝናዮ ናይ ደቂ ኣንስትዮ ዛንታ ናህና የለን እየ ዝብል እንድዒ። እወ። ብሃሰሰ ለባም ከይከውን እምበር፣ ከምዚ ምስ ወታደራዊ ታሪኽ ሽፎን ዝተኣሳሰር ከምዚ ገይረን ዓይነት ገለ ዛንታ ክትሪአን የለን። ከለኻ በቲ ህይወት እቲ ዝመፃን ዝሓለፋን ኣይመስላን። እዚ ምልእ ብዙሕ እዩ፣ ግን ባዕለን ይቐጽሎ። ኣክላ። የቐንየልና፣ የቐንየልና። ሰላም፣ ኣብ ርሑቕን ኣብ ቀረባን ኮንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና ከመይ ቀኒኹም? ኣቐዲመ ሰላም ክብለኩም ይፈቱ። ቀጺለ ሎሚ መዓልቲ እንሪኦ ኣሰራርሓ ምግቢ ፓስታ ማኮሮኒ ምስ ብሪኮልን ስጋ ካፕሪቶኒ ማለት እዩ። እዚ ንምስራሕ ድማ ንሄለ ኣስቤዛና ተቐሪቡ ኣሎ። ንመዘኻኸሪ ኣእዳወይ ይሕጸብ ኣለኹ። ኩሉ ግዜ ኣብ ክሽነ ክንኣቱ ከለና ኣእዳውና ክንሕጸብ ስለ ዝግብኣና ብሳሙና ጌርና ወይ ብሊሊ ጌርና ጽቡቅ ጌርና ኣእዳውና ኣጽሪና ሓጺብና ክንኣትው ኣለና። ኣብ ዝኾነ ምግቢ ክንሰርሕ ከለና። ሓራይ ነዚ ንምስራሕ ርብዒ ኪሎ ፓስታ ማኮሮኒ ቀሪበ ኣለኹ። ርብዒ ኪሎ ስጋ ካፕሬቶ ቀሪበ ኣለኹ። እዚኣ ከዓ ርብዒ ኪሎ ከዓ ብሪኮሊ ቀሪበ ኣለኹ። ጉዕ በርበረ ብደቂቕ ዝተመትረ፣ ሽጉርቲ ጻዕዳ ብደቂቕ ዝተመትረ ወይ ድማ ዝደኸመ፣ ጥሑን ፈርማጆ፣ ሞሳሬላ፣ ሳልሳ ቀሪበ ኣለኹ ማለት እዩ። እዚ ድማ ካውሎን ጅርጅርን ከዓኒ ምስ ዝኾነ ዓይነት መግቢ እንተቐሪብናዮ ብጣዕሚ ንመግብና ይሀፍትሞ እዩ ማለት እዩ። ምኽንያቱ ዓይነት ኣሕምልቲ ኩሉ ግዜ ንጥዕና ኣገዳሲ መግቢ ስለ ዝኾነ። ሕጂ ነዚ ክንሰርሕ እምበኣረይ መጀመርታ ማይና ፈሊሑ ኣሎ፣ ጨው ኣትይዎ ማይ ፈሊሑ ኣሎ። ፓስታ ከእትወየ ጽንሕ ኢለ ድማ ኣሕምሊ ኣጸቢቑ ክበስል ስለ ዘይብሉ ጸኒሐ ፓስታ ንእሽተይ ኣብ ምብሳል ገጹ ምስ ከደ ነቲ ሓምሊ ብሪኮሊ ከእትወዮ ማለት እዩ። ኣብ ጨው ኣትይዎ ዝፈልሐ ማይ ኣእትየዮ ኣለኹ። ጽንሕ ኢልና ቁሩብ ነታ ስጋ ካፕሬቶ ኩለን ተን ኣስቤዛ ምስኣ ክሕውሰን እየ መጀመርታ፣ ደሓር ኣብ ባዴላ ጌርና ክንጠብሶ ኢና ማለት እዩ። ሓደ ማንካ ጣውላ ሽጉርቲ ጻዕዳ ተጠቒመ ኣለኹ። ሓደ ማንካ ሻሂ ከዓ ጉዕ በርበረ፣ ብደቂቕ ዝተመትረ ጉዕ በርበረ። ሓደ ማንካ ጣውላ ከዓ ሳልሳ። ፍርቂ ማንካ ሻሂ ኮረሪማ ይገብር ኣለኹ። ቀመምና ኩሉ ግዜ ኣብ ግጡም መኽደን ዘለዎ ኢና ነቐምጦ። ፍርቂ ማንካ ሻሂ ከዓ በርበረ ጸሊም። ፍርቂ ማንካ ሻሂ ከዓ ካዕካዕ ገብር ኣለኹ። ቁሩብ ጨው፣ ጨው ከምቲ ዘድልየና ማለት እዩ። ክሳብ ዘይብሉ ክንሰርሕ ስለ ንኽእል ከምቲ እንሰርሖ ዓይነት ወይ ከምቲ ንሰርሓሉ፣ ከምቲ ንሰብ ንሰርሓሉ ነዳልወሉ ጨው ዘይጥቀም እንተ ደኣ ኮይኑ እቲ ነዳልወሉ ዘለና ምግቢ ጨው ደይብሉ ተገበርናዮ ወላ ሓደ ጸገም የለን። ነዚ ኩሉ ብሓንሳብ ሓዊስና ከነዳብሶ ኢና። ዘይቲ ከዓ ክንገብረላ ኢና። ርብዒ ኩባያ ዘይቲ ኦሊቭ ይጥቀም ኣለኹ። ከምዚ ጌርናዮ እንተጸናሕና ሓንሳብ ምስኡ እንተተወሃሃደ ብጣዕሚ ጽቡቕ እዩ። ከምዚኣ ጌርና ንኹሉ ሓዋዊስና ኣብ ባዴላ ፓስታና ክሳብ ድበስል ንሱ ድማ ክበስለልና እዩ ማለት እዩ። ሓራይ ፓስታና ኣብ ምብሳል ኮይኑ ኣሎ። ምኽንያቱ ሓምልና ጸቢቑ ክበስል ስለ ደይብሉ፣ እዚ ብሪኮሊ እዩ ማለት እዩ። ካብቲ ዓይነት ኣሕምልቲ ዝበለጸ ዋላ ክብሎ ይኽእል እየ። ብጣዕሚ ጽቡቕ ትሕዝቶ እዩ ዘለዎ። ስለዚ ምስቲ ፓስታና ኣብ ምብሳሉ በቃ ኢና ነእትዎ ዘለና ማለት እዩ። ሕጂ እቲ ፓስታ ከዓ ማይ ከም ዝውድእ ጌርና፣ ምኽንያቱ ብሪኮሊ መሰእተና ኩሉ ብሓንሳብ ኢና ክንሓዋውሶ። ሓዋዊስና ከዓ ኣብ ባዴላ ኢና ክንግልብጦ። ሕጂ ሓንሳብ ምስኡ ሽሉቕ ክብለልና እዩ። ብሪኮሊ እቲና ኣለና። ሓንሳብ ሽሉቕ ከነብሎ ኢና። ካፕሬቶና ከዓ ትጥበስ ኣላ። ድሓር ኩሉ ብሓንሳብ ኢና ክንሕውሶ። ምስኡ ባሽመል ንእሽተይ ኣዳሊና ኣለና፣ ምስኡ ዝሕወስ ማለት እዩ። ድሓር መሊስና ኩሉ ሓዋዊስና ኣብ ቅብኣት ዝተለኽየ ባዴላ ገልቢጥና ኣብ ፎርኖ ከነእትዎ ኢና። ፎርኖ ዘይብልና እውን ዋላ ኣብ ሓዊ ክንገብሮ ንኽእል ኢና፣ ምኽንያቱ ኩሉ ብሱል ስለ ዝኾነ ጸገም የብሉን። ኣብ ዘለና ጌርና ከነዳልዎ እንኽእል ዓይነት መግቢ እዩ ማለት እዩ። ንእሽተይ ልስልስ ክብለልና ማይ ፍሉሕ ኣጽኒሕና ንእሽተይ ተገበርናሉ ጽቡቕ እዩ። ኩላ ቅመም ከምቲ ኣቐዲምና ዝረኣናዮ ብሓንሳእ ምስኣ ተሓዋዊሳ እያ ኣትያ ደላ። ባሽመል ኣዳሊና ኣለና። ባሽመል ኩሉ መዓልቲ ኢና ነዳልዎ ብሓንሳእ። መጀመርታ ቅብኣት ኣብ ታሕቲ ንገብር፣ ዝደለናዮ ማርገሪን ታገርሊ ተገበርና ከዓ ዝበለጸት ማለት እዩ። ድሓር ኣብ ክልተ ማንካ ጣውላ እንተ ደኣ ተጠቒምና፣ እዚኣ ብሓንቲ ማንካ እያ ተሰሪሓ ደላ። ሓንቲ ማንካ ከዓ ሓርጭ፣ ክልተ ማንካ ማርገሪን ንገብር፣ ክልተ ማንካ ከዓ ሓርጭ ንገብር። ድሕሪኡ እሱ ኣሕቢርና ፍሉሕ ጸባ ጌርና ኣሕብር ኣቢልና ጽቡቕ ጌርና በታ መሕበሪት ናይ ስልኪ ተጌርናዮ ከዓ ጽቡቕ ከይዕንኩረና ምእንታን። ድሓር ጨው፣ በርበረ ጸሊም ጌርና ኣሕቢርና፣ ፎርማጆ ነስኒስና፣ ሓንቲ እንቃቑሖ ጌርና ከዓ ኣሕብር ኣቢልና ፎቕ ፎቕ ምስ በለልና ነውርዶ ማለት እዩ። እቲ ኣሰራርሓ ናይ ባሽመል እሳ እያ። ባሽመል ማለት ናይ ፓስታ ፎርኖ፣ ናይ ላዛኛ ክሬም ማለት እዩ። ስለዚ ሽሉቕ ኢላትልና ኣላ። ክንሕውሶ ስለ ዝኾንኩ እየ ብሓደ መኾስ ዘኽውስ ዘለኹ። ሓምልና ሽሉቕ ኢላ ኣላ። ሕጂ ኩሉ ብሓንሳብ ክሓዋውሰ። እታ ክንሰርሓ ዝጸናሕና ካፕሬቶ ምስታ ማኮሮንን ብሪኮልን ጌርና ኣብኣ ይሕውሳ ኣለኹ ማለት እዩ። ድሕሪኡ ከምዚኣ ኢላ ተሓዊሳሃልና ኣላ። ነታ ሰሪሕናያ ዝጸናሕና ባሽመል ከኣ ስለዚ ሓንሳእ ኣብ ፎርኖ ከነእትዋ ኢና እምበር ከምኡ ኢሉ ከለኹም ክትቅርቦ ትኽእል ኢኻ። ስለዚ ምኽንያቱ ሲ ኣብ ድኾነ ደለና ኣብ ፎርኖ ይኹን ኣብ ፋርኔሎ ሲ ከነዳልዎ ንኽእል ዓይነት ኣሰራርሓ መግቢ እዩ ማለት እዩ። ፎርኖ ዘለና ፎርኖ ተገበርናዮ ጽቡቕ፣ ፎርኖ ተዘይብልና ኸዓ ኣብ ደለና ዓይነት ጌርና ክንሰርሖ ንኽእል ኢና ማለት እዩ። ፋርማጆ ብላዕሊ ንእሽተይ ከትርፍ እየ፣ ሞሳሬላ እውን ከምኡ። ሓደ ማንካ ጣውላ ፋርማጆ ይገብር ኣለኹ። ሞሳሬላ ኸዓ ዝተመተረ ሞሳሬላ። ነዚ ኩሉ ብሓንሳብ ሓዋዊስና ቅብኣት ዘለዋ ባዴላ ቀሪበ ኣለኹ። ከምዚኣ ጌርና ተዓራሪ ኣቢልና ሓምልና ብቐጠሊ እዩ ደሎ፣ ንእሽተይ ከዓ ፎርኖ ስለ ዝኣቱ በቃ ሽሉቕ ምስ በለልና ሓንሳእ ኢና ኣብ ምብሳሉ በሲሉ ክንብሎ ከለና ዳርጋ ኢና ነእትዎ ማለት እዩ። ፎርማጆ። ሓራይ ከምዚኣ ጌርና ተዓራሪ መሰበልናያ ፋርማጆ ነስኒስና። ፋርማጆ ክንክተኣ ደሊና እውን ክንክዮ ንኽእል ኢና፣ ጸገም የብሉን። ምኽንያቱ ቅብኣት ክንኪ ንደሊ፣ ሰብሒ ክንኪ ንደሊ፣ ብዘይ ፋርማጆ እውን እንተእቲናዮ ሓደ ጸገም የብሉን። ምኽንያቱ ብሓንሳብ ተሓዋዊስልና ስለ ደሎ። ሞሳሬላ ንእሽተይ ኩሉ ክንክዮ ንኽእል ኢና። ቅብኣት ክንኪ ንደሊ ከምታ ዘላታ ጥራሕ ጌርና ክስታይ ክንገብራ ንኽእል ኢና። ስለዚ ከምዚኣ ጌርና ኣብ ፎርኖ ነእትዋ። ፎርኖና ተወሊዓ ኣላ። ንእሽተይ ቅይሕ ምስ በለትልና ኣውፂና ንምግቢ ነዳልዋ ማለት እዩ። ምስኡ ከዓ ብሰላጣ ተህፍቲምናዮ ከዓ ዝበለፀ ሰላጣ ቀሪበ ኣለኹ። ድኾነ ነገር ኣሕምልቲ ጌርና እንቕርቦ ነገር ናይ ብሓቂ ኣህፍቲምናዮ ኣለና ማለት እዩ። ስለዚ ኣብዚኣ ከዓ እዘን ሰላጣ ንሪአን ዘለና ጀርጀርን ካውሎን እየን። እቲ ዝበለፀ ጥዕናን መኣዛታትን ኣብ ኣሕምልቲ እዩ ዘሎ። ኣሕምልቲ ኩሉ እዋን ከነዘውትሮ ብጣዕሚ እዩ ፅቡቕ። ኣሕምልቲ ዝበኣሶ ሕማም ዋላ ሓደ የለን፣ ወይ ከዓ ኣሕምልቲ ዝውስኾ ሕማም ዋላ ሓደ የለን። ጥዕና ጥራሕ እዩ ዝውስኽ ኣሕምልቲ። ስለዚ ኣሕምልቲ ከነዘውትር ብጣዕሚ ፅቡቕ እዩ። ምስ እንሰርሖ ዝኾነ ነገር ኣሕምልቲ ክህሉ ከሎ ምግብና ብጣዕሚ ተመጣጣኒ ጌርናዮ ኣለና ማለት እዩ። ንዝኾነ ጥዑም ምግቢ ድዩ ዋላ ፅቡቕ ምግቢ ድዩ ኢልና ንሓስቦ ብኣሕምልቲ እንተ ደኣ ዘይሀፍቲምናዮ ዋላ ሓንቲ ትርጉም የብሉን ማለት እዩ። ብኣሕምልቲ እንተ ደኣ ሀፍቲምናዮ ግን እቲ ዘድሊ መኣዛ ወሲድና ኣለና ክበሃል እዩ ዝከኣል። ዝኾነ ንሕማም ዝከላኸል መኣዛታት ኣብ ኣሕምልቲ እዩ ዘሎ። ተቃሚሙ ዝፀንሐ በርሰሜሎ፣ ኮሚደረ፣ ሽጉርቲ ፃዕዳ፣ ጨው፣ በርበረ ፀሊም፣ ኣቸቶ፣ ዘይቲ ኦሊቭ ጌርና ኢና ኣዳሊናዮ ማለት እዩ። እዛ ቀመም ኣብ ልዕሊ ኣፍሲሰያ ዘለኹ። ስለዚ ከምዚኣ ጌርና ምስኣ ኣህፍትም ኣቢልና ክንቀርባ ኢና ማለት እዩ። ምስ ወፀትልና ሓንሳእ ፓስታና ብስል ምስ በለት፣ ቀይሕ ምስ በለት፣ ቁሩብ ኩሉ ብሱል ስለ ዝኾነ ከነውፅኣ ኢና ቀልጢፍና። ሕጂ ፓስታና በሲላትልና ኣላ። ከምዚኣ ኢላ ቀይሕ ምስ በለትልና ኣውፂና ንምግቢ ነዳልዋ ማለት እዩ። እታ ኣቃሚምናያ ዝፀናሕና ሰላጣ ከዓ መቐረቢ ገልብጣ ኣለኹ። ጅርጅርን ካውሎን እዩ። ኣትይዎ ደሎ ከዓ ኮሚደረ ብደቂቕ ዝተመትረ፣ ፐርሰሜሎ ብደቂቕ ዝተመትረ፣ ሽጉርቲ ፃዕዳ፣ ጨው፣ በርበረ ፀሊም፣ ኣቸቶን ዘይቲ ኦሊቭን ጌርና ኢና እታ ቀመም ኣዳሊናያ። ስለዚ ከምዚኣ ጌርና ኣዳልዋ ኣቢልና ከምኣ ጌርና ክንቅርባ ከለና ነታ ምግብና እንታይ ጌርናዮ ኣለና? ህፍቲምናዮ ኣለና። ኣብዚ እውን ብሪኮሊ ኣትዩ ደሎ። ብሪኮሊ ከዓ ከምቲ ዝረኣናዮ ሽሉቕ ኢሉ ጥራሕ እዩ ኣትዩ ደሎ ማለት እዩ። ስለዚ እቲ ካፕሬቶ ከዓ ከምኡ ኩሉ ተቃሚሙ ርኢናዮ ኣለና። ሽጉርቲ ፃዕዳ፣ ሳልሳ፣ ጨው፣ በርበረ ፀሊም፣ ኮረሪማ ኩሉ ብሓንሳብ ኣዳሊና ኣዳዊስና ኣብ ባዴላ ጌርና ፅቡቕ ጌርና ጠብስ ኣቢልና ምስኡ ሓዊስናዮ ማለት እዩ። ባሽመል ኣዳሊና ፀኒሕና ምስኡ ሓዊስናዮ። ስለዚ ኩሉ ብሓንሳብ ሓዋዊስና ኣብታ ዘብሰልናላ ድስቲ ሓዋዊስና ኣብዚኣ ገልቢጥናያ። እዚኣ ድማ ኣነ ፎርኖ እትየ ውፅአያ ኣለኹ። ኣብ ፋርኔሎ እውን ክንገብሮ ንኽእል። ከምቲ ክንሰርሖ ከለና ዝረኣናዮ ዋላ ሓንቲ ሽግር የብሉን። ከምኡ ኢሉ ከለካስ ክብላዕ ይከኣል ማለት እዩ። ፀገም የብሉን ማለት እዩ። ስለዚ ፎርኖ ተለና ፎርኖ ነእትዎ፣ ፎርኖ ተዘይብልና ኣብ ዘለና መስርሒ ኣብ ገዛና ጌርና ክንሰርሖ ንኽእል ኣሰራርሓ ምግቢ እዩ ማለት እዩ። ኣብቲ ትሕዝቶ ተኸይድና እቲ ፓስታ ከምቲ ኩሉና ንፈልጦ ካርቦሃይድሬት እዩ ዘለዎ ማለት እዩ። እቲ ሓምሊ ናቱ ዝኾነ ፅቡቕ ትሕዝቶን መኣዛታትን ኣለዎ። ኣብ ኣሕምልቲ ኩሉ ግዜ ንኩሉ ሕማም ክከላኸል ዝኽእል መኣዛታት ጥራይ እዩ ዘሎ ማለት እዩ። ስለዚ ኣሕምልቲ ኣፀቢቕና ከነዘውትር ኩሉ እዋን ኣዚና ክንግደስ ኣብቲ ኣመጋግባ ኣዝዩ ፅቡቕ እዩ። ምክንያቱ ጥዕናና ኣብ ኣመጋግባና እዩ ኩሉ ግዜ። እዛ ጅርጅርን ካውሎን ከዓ እሱ እውን ናቱ ዝኾነ ፅቡቕ ትሕዝቶ እዩ ዘለዎ። ዘይበሰለ ካውሎ ብምዃኑ ብጣዕሚ እቲ ትሕዝቶ ናይቲ ካውሎ ብምሉኡ ኢና ንረኽቦ ማለት እዩ። ብጣዕሚ ከዓ ጥዑም እዩ ክትምገቦ ከለኻ፣ ንዝፈትዎ ሰብ ኣዝዩ ጥዑም እዩ። እቲ ጅርጅር እውን ከምኡ ማለት እዩ። ኣብቲ ቀጠልያ ኣሕምልቲ ብዙሕ ዝኾነ ቪታሚናትን ማዕድናትን ኣሎ። እቲ ቪታሚናትን ማዕድናትን ክንብል ከለና እንታይ ማለት እዩ? ኩሉ መኣዛታት ናይ ቪታሚናት ማለት እዩ። እቲ ቪታሚናት ክንብሎ ከለና ከዓ ንሕማም ክከላኸል ዝኽእል መኣዛታት እዩ ማለት እዩ። ስለዚ ኣሕምልቲ ኣዚና ከነዘውትሮ ጽቡቕ እዩ። ሕጂ ምስዚ ፓስታን ስጋን ምዃኑ ኸዓ ኣብቲ ስጋ ድማ ናቱ ዝኾነ ትሕዝቶ ኣለዎ። ከምቲ ኩሉ መዓልቲ እንገልጾ ኣብቲ ስጋ ድማ ሓፂን ኣሎ፣ ንሕማም ክከላኸል ዝኽእል ዚንክ ኣሎ። ጥራይ እንታይ ኢና ኩሉ መዓልቲ ስጋ እንተኾይኑ እቲ ናቱ ጎዳእነት ከዓ ስለ ዝጎድአና ኢና ክንዕቅኖ ዝግብኣና ማለት እዩ። እምበር ስጋ ጭራስ ክንምገብ የብልናን ማለት እውን ኣይኮነን። ኣብኡ እውን ናቱ ዝኾነ ትሕዝቶታት ኣለዎ ማለት እዩ። እሱ እውን ንብዙሕ ሕማም ክከላኸል ዝኽእል መኣዛን ቅመማትን ኣለዎ ማለት እዩ። ካፕሬቶ ብምዃኑ ከዓ ካብቲ ስጋ ብዕራይ ውሕድ በለ ዩሪክ ኣሲድ ኣለዎ፣ ውሕድ በለ ኮለስትሮል ኣለዎ ማለት እዩ። ስለዚ ናይ ሎሚ መዓልቲ ኣሰራርሓ መግቢ ማኮሮኒ ምስ ስጋ ካፕሬቶን ብሪኮልን፣ ምስኡ ድማ ሰላጣ ካውሎን ጅርጅርን ሓዊስና ኣለና ምህፍተሚ ማለት እዩ። ኣብዚኣ ወዲእና ኣለና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ ኣብ ዘለናዮ ሰላም ቅነ።